سلامن تعنان نعهم يكون كبرانن تخاتلتي مدواتيري مخسب كم تلمود نعهم يبك عزبلنايو مدب حزنا دبه خيلناكم لنا نامولو تحستو يبلكم سناي مكتتال فلماغن قدمي نابتنلومي زدانا لكم مدب مسكارنا نايز سومون فولياتن ازانا قعتن زغونا فيديوتات وسكن بلالكم إيري مخسب انترتينمنت سنتواوي ناوم أبراهام دحري نوي عمتات نابي إرترا تمليسو أبتا مجوتي كتم أسمرا تذكروتات يحدث اللوم منسي سنت ببنيا ناوم أبراهام أب عودي فيلم هاجرنا بقولوح كابز سميو موياوين حديو كم دراسن دايركترن بمخان فيلمتات زفرية أب حيالو فيلمتات استواسن بعسرتتات زغطرا فيلمتات زالين بعل بوزح مويا سنت ببنيايو اتن كم دراسن دايركترن كوينو زتواسالن فيلمتاتو أب مدرخن صبو تقبالنت بمركاب سمو كعبي أخيلونو إين كم تواسايون صبو تقبالنتن تفتاونتن كابزر خبو حيدت كواخبتي حديو أبز حجي وان دما زيادة كم سألاين دايركتر سألن بمخان أب قدميت كاب سرعو موياويانيو كاب نسنتو عبي أبركتو كقبر سنحن زقبر زلون سنت ببنيايو أب شحنشعة ميتن سمانين شدشتن أب غزاخن الشا أسمرات وليدو أبو دم عبيو ناي مباطا تمرتو أب بيت تمرتي أدوليز ناي ماكالاي درجة تمرتو أب بيت تمرتي دالول ناي كالاي درجة تمرتو دما أب بيت تمرتي لمعة تختاتيلو نهم أب تحد درجة من نبابرو مس عباي عبيو بسالا ناي عبايو تعرضاتكن كاب مزانو كي ترفه زخونة كي قدلو بحنقاقي عبيو للخلو نبينو مسقا سلزعبية زقبا فغرن كنكنن كركبن بسنا مقبار كهنتسن كيليو اتي ناتا دقفن متبعن دمايو نناهم ابزي بزيح وزلو درجة كديب اخيلو كابتن ناين سنتو تصلوتي فيلم دما بارود 77 يازنبرت كم وصيتو دما أبناي بيت مرتي دراماتات كساتف جميرو بهامات استودبه ناي درامات مرتي كم زلو دحري مفلاتو دما تمزكيبو تمرت قسمه اتسلطنا بزعبا معبالاوي دراما ديفلوبمنتال دراما ينيرو بسمره تسفاي قالو خايو زوهاب نيرو ناهم أبت سلطنا مسمزانو سنت ببنياتات كلالن نابك يحت عنببا كتنبرن دما بايتا فترلو اتاقو جلك يحت عنببا حماماتي نوزبا سميناو مبراغ باخليلو بينن أول سعيدنيا تقل نيرام أبتاقو جلة كم رح مدب كوميديانن أنبابي قد منكا كنتف جمرة بدهرزي أمو داتا كلتشعن كلتن ببهلاو قدايات منيستر تمرتي توديبو بممهر إفريم كحساي ودخادا أبستوهاب نايشمون تور حسلتنا مصحف موسائن ملاين ناي مدرخ دراما تساتيفوم اتسلطنا نتعودي بعتب حيزو كسر حلون عبيت السراح كفري نغحسب دفئت فتير الليو كابتي سلطنا ندحر كابناي كوميدي سرحات نابعتب زبالة نواحتي دراماتات كزنبل دما جمرة دحر قروب اوان ابقلقل بمغنيات زتفلاليو بعالات زغرب دراماتات نشتو ترحيزو كساتف بقعه أب كلتشحن 4 ننوهم حانت خابتن دراماتات كسرح زرعي وسنتواوين أب سلمن تايكن زرستا فيلم كسرح عدما أغربلو اتي بمعدوز فلتو زنبره أسرارحا فيلم دما قريبو كعزبون كمكورولون عد الرخبة نهم كابز قتيلو أكل تشحن حمشتن نمن اللو زرستا بعلو زدرسا فيلم نام مسراح تسقاقره أبناي بعلا دراما كساتف زرأيو سنتواوين سلومن درارن ويني تولدنون أب تغاتاليت فيلم زبان حقبا تيدي نايستباله أبتا فيلم قولح بوتا نايزنبرو قصباري ترحيزو كواسا مرتسوهم
እታ ፊልም ከኣ ምስ ህዝቢ ንኽላለ ጽቡቕ ኣበርክቶ ገበረት። ናሆም ነታ ንመን ኣለዎ እትብል ፊልም ክሰርሕ ብዙሕ ጻዕርታት እዩ ኣሕሊፉ። ብፍላይ ነታ ፊልም መዋሊ ንኽረኽበላ ብዙሕ ከርተቲሉ። ድሓር ግን ምስ ስነ-ጥበባዊ ሳሙኤል ገብረስላሴ ተረዳዲኦም ብውሽጣዊ ዓቕሞም መወልዋ። ኣብታ ፊልም ዝተሳተፉ ሞያውያን ተዋሳእቲ ሰኣላይን ኣርታዕን ድማ ጽቡቕ ምትሕግጋዝ ገይሮም ተሰሪሓ። ካብ ህዝቢ ኸኣ ጽቡቕ ኣድናቖት ኣተረፈት። ትሕዝቶ እታ ፊልም ኣብ ስድራ ቤቱ ተደራራቢ ጸገማት ተሰኪሙ ብዛዕባ ዝቃለስ መንእሰይ እዩ። እቲ ዛንታ ኣዝዩ መሳጢ ብምንባሩ ድማ ዘይትርሳዕ ፊልም ንኽትከውን ኣብቂዕዋ እዩ። ናሆም ገና ወዲ 19 ዓመት እንከሎ ከምዚ ዓይነት ፊልም ክሰርሕ ኣብቲ ሞያ ዘለዎ ብቕዓት ኣመስኪር እዩ። ድሕሪኡ ኣስዕባ ኣቢሉ ድማ ኪሮስ ኣስፋሃ ዝተዋስኣ ኖቤል ትብል ፊልም ሰርሐ። ትሕዝቶ ናይታ ፊልም ድማ በረኸት ብዛዕባ ዝበሃል ብሰንኪ ፍትሕ ስድራ ቤቱ ነታ ብሰንኪ ሓደጋ መኪና ናይ እምሮ ጸገም ዘጥረየታ ድዩ ከኣሊ ዝተገደደ እሞ ካብቲ ጸገም ንምህዳም ጉዙእ መስተንሽጋራን ዝኾነ ገጸ ባህሪ እተዘንቱያ። ኖቤል ነዚ ጉድለታቱ ትስከምን ተፍቅሮን ኣፍቃሪቱ እያ። ንኽእረም ብዙሕ ቃልሲ ትገብር፣ ንሱ ግን ኣይቅየርን። ኖቤል ምስ ካልእ ሰብ ትምርዖ። ክትቅየር ተበግሶ እንተዘይወሲድካ ባህግኻ ከም እትኸስር እተርኢ ፊልም እያ። እዛ ፊልም ካብ ብዙሓት ፊልምታትና ፍሉይ ዝገብራ መወዳእታ እዩ። ብሓጎስ ትድምደም ኣይኮነትን። ናሆም ካብ ዝቐጺሉ ፊልም ዓረም ሰርሐ። እታ ፊልም ብረቂቕ ነገራት ዝፈትሑ ጉዳያት እያ ተልዕል። ኮሜድያዊ ነገራት እውን ዝሓቖፈት ብምዃና ካብ ተዓዘብቲ ጽቡቕ ግብረ መልስያ ረኺባ። ድሕሪ 3 ዓመት ከኣ ሙሉእ ምድላዋት ኣጻፊፉ ከም በዓል ጽገ ተኽለሰንበት ወዲ ምዘሎ መብሬ ገነት ዓለምን ሚሌን ሃይሉን ዝተዋስኡላ ደበንገረ እትብል ፊልም ሰርሐ። ድሒሩ እውን ቃሕታ እትብል ሮማንቲክ ኮሜዲ ሰርሐ። ናሆም ኪንዮ ደራሲ ዳይሬክተርን ተዋሳኣይን ንፉዕ ሰኣሊ እውን እዩ። ከም ውጽኢቱ ኸኣ ብርክት ዝበሉ ስነ-ጥበባዊ ፍርያት ስኢሉ ናብ ህዝቢ ኣቕሪቡ። ከም በዓል ጥጁእ፣ ወርቃዊት፣ ኢምብሮስ፣ ተመስገን፣ ጭርጭር፣ እምንኳ ትውለድ፣ ኪኖ ተሓጹር ዝብላ ፊልምታት ድማ ስኢሉ ብቕዓቱ ኣመስኪር እዩ። እዚአን ኣብ ውሽጢ 7 ኣዋርሕ ዝተሰርሓ ስራሕ ክኾና እንከለዋ ብድሕሪአን ፊልምታት ጠሊመዴ፣ ማስኬራታት፣ ባጊ፣ ውርርድ፣ ኣብነትን ካልኦት ብርክት ዝበላ ፊልምታትን ስኢሉ ነቲ ሞይኡ ክባቢልዎ እዩ። ብጠቕላላ ድማ ልዕሊ 20 ፊልምታት ከም ዝሰኣለዩ ዝፍለጥ። ንገጻት ህይወት ብረቂቕ ዝተረድአ እንክመስል ድማ ብቕዓቱ ኣብ ከም በዓል ፊልም ንመን ኣለዎን ኖቤልን ህይወት ኣንጸባሪቕዎ እዩ። ብፍላይ ኣብ ፊልም ንመን ኣለዎ ተኸቲልዎ ዘሎ ሕልኽልኻትን ዘይፍትሓዊ ኣካይዳን ሳዕቤናቱን ኣብ ምትሕግጋዝን ምእላይን ጽጉማት ክንክተሎ ዝግባአና ጥንቃቐን ከምኡ ምዘይንገብር ዝኽሰት ሃጓፋት ኣብ ኣተሓሕዛ ሰብናን ክንጥቀመሉ ዝግባአና ሜላን ኣገባብን ኮታ ብዙሕ ካብቲ ኣብ ዓቕቢ ቁልቁል መስርሕ ህይወት ትድይቦን ትወርዶን ጉዕዞታት ህይወት ኣብታ ፊልም ተንኪፍዎ እዩ። ናሆም ንሞይኡ ብፍልጠት ንምስናይ ኣብ ዝተረኽበ ናይ ትምህርቲ ኣጋጣሚታት ወትሩ ምስ ተጓየየ እዩ። ኩሉ ግዜ ኸኣ ነብሱ ኣብ ምዕባል ይሰርሕ። ካብ ገዚኡ ድማ ንስራሕ ፊልም ዝጠቅም ቲቶርያል ብበዝሒ ኣብ ምዕዛብ ፊልምታት ብደቂቕ ምክትታልን መጽሓፍቲ ምንባብን እዩ ዘዘውትር። ኣብ ኢንተርነት እውን ብዛዕባ ናይ ዓበይቲ ፊልምታት ኣገባብ ኣሰራርሓን ካልእ ሓበሬታታት እውን ብምንባብ ፍልጠቱ ወትሩ ክብከብል ምስ ፈተነ እዩ። ብባህላዊ ጉዳያት ሚኒስትሪ ትምህርቲ ኣብ ዝተዋህበ ናይ 8 ወርሒ ስልጠና ብመማይት ኮሚተ ፊልም ኤርትራ ኣብ ዝተወደበ እሞ ብእንግሊዛዊት ጸሓፊት ማርጋሬት ኣብ ዝተዋህበ ናጸሓፋ ስክሪን ፕሌይ ዝምልከት ስልጠና እውን ተሳቲፉ ነይሩ እዩ።
ብዓብዩ ድማ ኮሌጅ ስማብ ቲያትሪካል አርት አጽኒዑ ተመሪቑ እዩ ናሆም ከም ሰብ ኣዝዩ ዓቃል ምቕሉል ርእሰ ተኣማንነት ዘለዎ ሞዩ ዘፍቅር መንእሰይ ምዃኑ መሳርሕቱ ዝምስክርዎ እዩ ካብዚ ዝተላዕለ ከይኮነ ኣይተርፍን ብዙሕ ግዜ ፈቃር መደንገጽ ገጸ ባህሪ ሒዙ እዩ ዝዋሳእ ነዚ ዓይነት ገጸ ባህሪ ከዓ ካብ ውሽጡ ስለ ዝብገስ ልክዕ ክላበሶም ግዜ ኣይወስደሉን እዩ ኩሉ ግዜ ድማ በቲ ስራሓቱ ዓጊቡ ይኣኽለኒ ኸይበለ ኣብ ዝሓየለ ጻዕሪ ዝሓልፎ ስራሕ ልዕለቲ ኣቐዲሙ ዘፍረዮ ንላዕሊ ወሲኹ ኣብ ዓለማዊ ደረጃ ክበጽሕ ዓብዪ እሙንቶ እዩ ዘለዎ ኣብ ስራሓቱ ድማ ብሓፈሻዊ መልእኽትን ኣሰራርሓን በቲ ንሕብረተሰብ ዝምስጥ ውሕሉል ኣቀራርባ ኣኸቲሉ ስለ ዝዓዮ ብዓብዪ እውን ስነ ጥበባዊ ፍርያት ከዓ ብቐንዱ ንህዝቢ ኢልካ ዝስራሕ ዋነት ህዝቢ ስለ ዝኾነ ብዕግበት ናይ ህዝቢ ዝዓግብ ናሆም ናብ ስደት ካብ ዘምርሕ ኣብ ስነ ጥበብ እኳ ሩይ ዝሕታለ እንተረኣየ ኣብ ቻነሉ ቤላ ሜድያ ግን ንዝተፈላለዩ ስነ ጥበባውያን ዕድል ሂቡ እዩ ብዘይካዚ ምስ ኣውሳም ትራንስ ሽልማት ብርክት ዝበሉ ስራሓት ሰሪሕ እዩ እንኳዕ ናብ ሃገርካ ብሰላም ተመለስካ ናሆማ ኮንግራም እምበኣርከ ዝኸበርኩም ተኸታተልትና ንሎም ዝብልናዮ ትሕዝቶ እዚ ሰማዕኹም እዩ ነይሩ በዚ መደብ ዓጊብኩም ክትኮኑ እናተመነና ኣብ ቀጻሊ ብኻልን ሓድሽን ትሕዝቶ ክሳብ ንመጸኩም ጸጽብቑ ንዓኹም ይኹን ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና ነቶም ነዛ ቻነል ሓደሽቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ናይ ደወል ምልክት ብምጥዋቕ ተኻፈልቲ መደባትና ብምዃን ዝተፈላለዩ መሃርትን ኣዘናጋዕትን መደባት ክትከስቡ ብኽብሪ ንዕድመኩም እቲ ዝቕጽል መደባትና ኣብ 3 ሰዓቱ መታን ክበጽሓኩም ከዓ ሳብስክራይብን ሼር ንምባል እጃምኩም እሞ ኣይትረስዑና በልና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ንሕና ብወገንና ምስ ተረፉ መደባት ንሓድገኩም ሰሰና እዩ ኤሪ መኽሰብ